ደቂባት ህዝብታት ኤርትራ ዶክተር አባይስሐቅ ገብረ ኢየሱስ ሐብሬታ በዛዕባ ጽሑፍ ማጆር አልቤርቶ ፖሌራ ኢጣሊያውያን ናብ ኤርትራ እግሮም ከይረገጹ 10 ዓመት አቀድሙ ኣብ ዝተጻሕፈ ጸብጻባት ሙዝንጀር ምስ እንምልከት ብዝሕ ህዝቢ ኤርትራ ካብ 1 ሚልዮን ላዕሊ ምንባሩ ንርዳእ ጣልያን ኤርትራ ኣብ ዝተቆጻጸረሉ ግን ባዶ መሬት እንተዘይኮይኑ ህዝቢ ረኺቦም ክበሃል ኣይከኣልን ቈላ ኢሎም ከበሳ ኢሎም ብጾታ ብሃይማኖት ብዕድመ ኮታ ብዅሉ መለክዒ ኣጠራቒሞም ደሚሮም ደማሚሮም እቲ ናይታ ኤርትራ ዝብልዋ ኣፍሪቃዊት ግዝኣቶም ህዝቢ ዝበሃል ብ300 ሽሕ ውልቀ ሰባት ወይ ነፍሳት ዝቖመ ኮይኑ ረኸብዎ ሙሉእ ህዝቢ ኤርትራስ 300 ሽሕ ጥራይ ናይዚ ዘስደምምን ኣሰቃቕን ምጽናት እዚ ምኽንያት ከዓ ካልእ ዘይኮነስ እቲ ጸንሐ ወራር ጠቕጣቕ ራእሲ ኣሉላን ምስኡ ዝተሓባበረ ኣካሒዳን ለባዲ ሕማምን ነብረ ስፍሕ ዝበለ መጽናዕቲ ብዛዕባ እዚ ኣብ ካልእ ክቐርብ እዩ ኣፋውያታ ኣቦታቶምን ቅያኦምን ብዘደንቕ ተዘክሮታት ኣብ ኣእምሮኦም ዝዓቀቡ እዞም ውሑዳት ትርፍራፍ ኤርትራውያን ኣብ ልዕሊኦም መጽናዕቲ ምክያድ እምበኣር ንጠለይን ጽንኩር ኣይነበረን ጣልያን ነቲ መጽናዕቲ ዝተተሓሓዝዎ ኸዓ ምእንቲ ዕላማታቶም ጥራይ ዘይኮነስ እቲ ህዝቢ ዘቕርቦ ዝነበረ ኣፋዊ ያታ ፍልይ ዝበለ ብመልክዕ ወለዶታት እውን ናይ ማየት ዓመታት ዝኽሪ ዝዓቀበ ምዃኑ ነበረ ንኤርትራዊ ምርምርን መጽናዕትን ከዓ ጠላይን ብዅሉ ማእዝኑ ቀጸልዎ እቲ መጽናዕቲ መማዝንቲ ዘይርከቦ ክቡር ሃብትን ውርሻን እዩ ማጆር ኣልቤርቶ ፖሌራ ናቱ ጥራይ ዘይኮነስ ናይ ዝቐደምዎ ብዙሓትን ህርኩታትን ተመራመርቲ እውን ተጠቒሙ እዚ ቕም ነገር እዙ ዝሓዘ ጽሑፍ ገዲፉልና ጽሑፍ ቅድሚ 50 ዓመት ዝተዘርግሐ እዩ ኣብቲ እዋን እቲ ህዝቢ ኤርትራ ከም ናይ ህላዊኡን ዝሓለፈ ንያቱ ስነ ሓሳብን ካብ ማእከል ምላዱ ከም ሓኸለ ብምባል ኣብ ሓረጋት ትውልዱ ጥራይ ዝኣምንን ብትውልድታቱ ዝኾርዕን ጉልታዊ ህዝቢ ነበረ ጉልታዊ ማለት በቲ ዝነበሮ ፖለቲካዊ ስርዓተ ቁጠባ ጥራይ ዘይኮነስ ብባህልን በተሓሳስባን ወ ኣብቲ መዋእለቲ ነፍሲ ወከፍ ኣቦ ንውሉዱ ዘመሓላልፈሉ ዘውርሶ ዝነበረ ቀዳመይትን ዘይተተርፍን ኣውራ ጉዳይ ቈልዓ ተቐዳዲሙ ሓረጋት ወለዶታቱ ቅያ ኣባሓጎታቱን ከም ዝፈልጥ ምግባር ነበረ ቈልዓ ክፈልጦን ኣብ ኣእምርኡ ክሰርጽን ዝነበሮን ከዓ ኣባሓጎታቱ ነጋውስ ከንቲባታት ባሕረ ነገሥታት ሸኻት ካህናት እሞ ኸዓ ጀጋኑ ቀተልቲ ሓራም ምዝን ኣናብስን ምንባሮም ነበረ ሓረጋት ትውልዲ ካልእ እኳ እንተ ተሳእነስ እቲ ብጥበብ ዝተደርሰ ትውልዲ ክህልወካ ግድንን ናይ ምንባር ሕቶን ስለ ዝነበረ ኣልቤርቶ ፖሌራ ብዝተኻሎ መጠን ነዚያታዊ መበቆላት ብኽብሪ ኣኪቡ ስነ ፍልጠታዊ ርእቱ ይብሎ ንመጀመርታ ጊዜ ኸዓ ሕብረተሰብ ኤርትራ ምስ መበቆላቱ ተጠርኒፉ ኣብዚ ይቕልቀል ኣብሓጎታት ሕብረተሰብ ኤርትራ ኲላቶም ተላዒሎም እኳ እንተ ዘይተባህለ እቶም ኣውራ ኣውራስ ቅያኦም ተነጊሩ ሃማት ጋማት ተዘኪሮም እቶም ዓበይቲ ህዝብታት መኸዳ ወይ መኻዳ ተዘሪብሎም ኣብ ዝረሓቐን ዝጠንተወን ዑደተያታ ዝጽወዩ ዲና ፋና ቅያት ምያት ሶባ ኖባ ግን ዳሃዮም የሎን ከምኡውን ሂኮታ ሳሊማ ሓመደ ሓልሓል ዝተባህሉ ኣብ ኣስማት ናይ ገለገለ ቦታታት ጥራይ ዝዝከሩ ጥንታውያን ተቐማጦ ኤርትራ ኣይዝከሩን ምናልባት ምስቲ ናይ ምሕፃር መደብ ድኾን ይኸውን ወለዶታት
ትውልዳዊ ሓረጋት በቲ ሽዑ ዝነበሮ መሰረታዊ ኣገዳስነት ብግዜኡ ዝህቦ ዝነበረ ጥቕምታት ርኡይ ኣብ ታሪክና ጸንሖ ኣገልግሎት እውን ግምቱ ክርሳዕ ዘይግባእ እኳ እንተኾነ ንናይ ሎሚ ህዝቢ ኤርትራስ ምጽብጻብ ትውልድን ሓረጋት ትውልድን ክንድቲ ዘገድስ ኣይኮነን ጥራይ ዘይኮነስ ኣየድልዮን እውን። ምኽንያቱ ከዓ መወዳእታ ኣብ ዘይብሉ ኣብ ናይ ምፍልላይ ሓሸውየ ስለ ዘእቱ ምስቶም ካብ ጥንቲ ክሳዕ ሎሚ ኣብ ምድሪ ኤርትራ ጐይቲቶም ዝተዋስኡ ብናይ ኣሸሓት ዓመታት ህይወቶም እውን ታሪክ ዝጸሓፉ ኩሻውያን ስድራታት ብዝቐለለ ንምትእሳር ምእንቲ ከገልግል ግን ኣስማት ናይቶም ስርወ ዘርእታት ተፈልዩ ክልለ ጽቡቕን ኣድላይን እዩ። ኩሻውያን ስድራታት እንብሎም ዘለና ላዕለዎት ኩሽ ማለት ኣገው፣ ሰሚዮኖት ኩሽ ቢጃ፣ ታሕተዎት ኩሽ ኦሮሞ እዮም። ነዚኣቶም ምናልባት ኣብ ምድሪ ኤርትራ ሮም፣ ዘናፍጅ፣ በለው ከምኡውን ከለው ብዝብል እንፈልጦም ናባና መጠን ዝቐረቡ ኸዓ መወዳእታ ብዘይብሉ ኣስማት ናይ እንዳታትን ነገዳትን ዓድታትን እንለልዮም እኳ እንተኾና እቶም ዓበይትን ታሪኻውያንን ስድራታት ኩሽ ናይ ምድሪ ኤርትራ ባዕሎም ብቐንዶም ንሳቶም እዮም። ብዝኾነ ሽም ይጸውዑ፣ ዝኾነ ሳጓ ይሃልዎም፣ ዝኾነ ባህሊ ይቀበሉ፣ ዝኾነ ናይ መበቆል መንነት ይነየቱ። ህዝቢ ኤርትራ ዳርጋ ብሙሉኡ ኣብ ውሽጢ እዞም ዝተጠቕሱ ስድራታት ኩሽ ስለ ዝኣቱ ከዓ ኩሻዊ ህዝቢ እዩ። ብዘይካ ገለገለ ውሑዳን ደራሲ ኣልቤርቶ ፖሌራ ነዚ ጥንግንግ ዝበለን ኣብ ዘይተጸበኻዮን ዘይሓሰብካዮን ጸንሐካ መበቆላት እዚ ኣጻርዩ ስለ ዝፈልጥ ኣብ ምውጋን ህዝቢ ኤርትራ ይጭነቕ ኢሉ ከዓ ነታ ፍታሕ ይረኽባ፣ ንህዝቢ ኤርትራ ብቋንቋታቱ ይውግኖ። ብዘደንቕ ናይ ኣቀማምጣ ውህደት ተዘርጊሐንን ከም ዋህራር ተማቓሪሐንን ዘለዋ ኣባላት ዝተፈላለያ ኩሻውያን ነገዳት ኣብ ሓደ ቋንቋ ብምትሕዋስ ድብለቓ ፈጢረን ሓደ ህዝቢ ይኾና። ጉዳም ዝኾነ ተርእዮ ኣውራጉዝ ዝኾነ ነገር ከዓ እቲ ንኸምዚ ዝበሉ ነንበይኖም ኩሻውያን ህዝብታት መደብለቕን መተሓቋቑፍን ኮይኑ ዝሰርሕ ወይ ዘገልግል ዘሎ ቋንቋ ሓደ ንዅላቶም ባዕዳዊ ክኸውን ዝነበሮ ቀይሕ ባሕራዊ ኤሪትራኮ ዝተባህለ ቋንቋታት ትግርኛን ትግረን እዩ። ጥንታውያን ቋንቋታት ሓበሻ ፖሌራ ከምቲ ኣብ ገሊኡ ዞባታት ፈቲንዎ ዘሎ ንዅሎም ያታውያን ነገዳት መበቆላቶም ዘርዚሩ ወይ ኣቕሪቡ ክበሃል ከዓ ኣይከኣልን። ብመሰረቱ ዘይተተሓሓዞ ትንክፋ ቢሉ ጥራይ ዝሓለፎ ከባቢታት እውን ኣሎ። ኣብ ኣኮሎ ጉዛይ ንኣብነት ኣከለን ጉዛይን ዝበሃሉ ገዛእቲ ነገዳት ጥራይ ዘኪሩ ኣይዕምቖን። ከም ማእሰርቲ ጎርጓር፣ ታሚታይ፣ ጃኒሌ፣ ሰቐታይ፣ እዚ ዓብ ህዝቢ ደቂ ኻባ ወዘተ ዝኣመሰሉ ነገዳት እሙ ኸዓ ኣይዘከሮምን እኳ ምስቲ ዅሉ ያታታቶምን ታሪኾምን ጐሲዎም ሓሊፉ። ያታታት ኢዳን ደቀከለን ኣየልዓለን። ምብራቕ ምብራቕ ንሰሜን ክሳዕ ሰብድራት እኳ እንተ ተኸታተሎም ንዝዘርግሐ ህዝብታት ሳሆ ኣብ ከበሳታት ግምት ኣይሃቦን። ነቶም እገላታት ሮብራ፣ ትምዛኣ፣ መርዓ ወዘተ ተባሂሎም ኣብ ከበሳታት ዝጐይተቱ ኣሕዋቶምን ናይ ሎሚ ሓበሻን ዝተፈላለዩ ካልኦትን ኣይተገደሰሎምን። ብዛዕባ ናይ ደቡብ ብጃ ወይ ከዓ ከምቲ ልሙድ መጸዊዖኦም በለው ዝተባህሉ ተድረር እውን ተመሳሳሊ እንታይ ኮን ኮይን ኸውን? ጸሓፍን ተመራማርን ኣልቤርቶ ፖሌራ ኣባልን ኣገልጋልን ናይቲ ሽዑ ኣብ ኤርትራን ኢጣልያን ኣብ ሥልጣን ዝነበረ ሰልፊ ፋሽስቲ ብምዃኑ እኳ ኣብዚ ጽሑፍ ሓደ ሓደ ኣሉታዊ መግለጺታት እንተሃለወ እዚ ነቲ ሚያ ዘንእስ ወይ ዝጐዳእ ኣይኮነን። ንስራሕ ኣልቤርቶ ፖሌራ እውን ብሉፅ ኣበርክቶ ካብ ምዃን ኣይክልክሎን። ወዮ እኳ ደኣ ሃንደበታዊ ሞት ማጆር ኣልቤርቶ ፖሌራ ንህዝቢ ኤርትራ ዓብዪ ክሳራ ነበረ።
ኣብዚ ጽሑፍ እዚ ንዘሎ ምሉእ ናይ መበቆልን ቅያን ህዝቢ ኤርትራ ኣብ ካልእ ከይቀጸሎ ስለ ዝተረፈ ቅድሚ 50 ዓመት ንዝነበረ ሕብረተሰብ ኤርትራን ያታዊ ኩነታቱን ልምዱን ብጽቡቕ ዝስእል ጽሑፍ እዚ መበቆልን ኣመጻጽኣን ሕብረተሰብ ኤርትራ ኣብ ምፍላጥ ብርሃን ዝህብ እዩ። ሓጺር ታሪኽ ህይወት ኣልቤርቶ ፖሌራ። ኣልቤርቶ ፖሌራ ብዕለ 8 ወርሒ 12/1873 ኣብ ኢጣልያ ኣብ ዝርከብ ሉካ ኣብ ዝበሃል ዓዲ ተወሊዱ ብዕለት 1 ወርሒ 8/1939 ዝሞተ ተመራማርን ጸሓፍን እዩ። ብ1894 ከም ወታደራዊ መኮንን ናይ ወራሪ ሰራዊት ኢጣልያ ኮይኑ ንኤርትራ መጸ። ኣብቲ መግዛእቲ ኢጣልያ ኣብ ኤርትራ ንምድልዳል ዝተኻየደ ዝተፈላለየ ውግኣትን ወፍርታትን ከዓ ብዝተፈላለየ ናይ ምምራሕን ምምሕዳርን ደረጃ ሓላፍነት ብንጥፈት ተሳተፈ። ብ1903 ንኣብነት ናይ ዞባ ጋሽን ሰቲትን ኣመሓዳር ኮይኑ ንከተማ ባርንቱ ክምስርት ንረኽቦ። ነታ ከተማ ኸዓ ኣማዕበላ። ኣብ ጋሽ ሰቲት ኣብ ዝነበረሉ እዋን እቲ ናራን ኩናማን ዝብል ብሉፅን ውሩይን መጽሓፉ ጸሓፈ። ብ1909 ኣልቤርቶ ፖሌራ ኮሚሳር ተሸይሙ ንሰራየ ከመሓድር ንዓዲ ወግሪ ተላእከ። ንዓዲ ወግሪ እውን ብትካላትን ህንጻታትን ኣማዕበላ። ሓደ ናይ ሰራየ ትሕዝቶ መሬት ዝብል ንመበቆል ጉልትታት ሰራየ ዝገልጽ ንኡስ መጽሓፍ ከዓ ጸሓፈ። ምርምሩን መጽናዕቱን እናቐጸለ ኸዓ ኣብ ውሽጢ ትግራይ ከይተረፈ ብዙሕ ናይ መጽናዕቲ ጥረ ነገራት ኣከበ። ብ1932 ኣብቲ ናይ መግዛእታዊ መጽናዕትን ፕሮፓጋንዳን ቤት ጽሕፈት ተመዲቡ ነስመራ መጸ። ኣብ ምድላው ብዙሓት ጋዜጣታትን መጽሔታትን ይሳተፍ ነይሩ። ጥራይ ዘይኮነስ ሓያሎ ጽሑፋት እውን ደረሰ። ኣልቤርቶ ፖሌራ ምናልባት ሓደ ካብቶም ብዛዕባ ህዝቢ ኤርትራን መንነቱን እውን ከብርሁን ክፈልጡን ዝፀዓሩን ህርኩታት ጸሓፍቲ እዩ። 45 ዓመት ኣብ ኤርትራ ተቐሚጡ ኣብ 66 ዓመት ዕድሚኡ ኣብ ኣስመራ ክመውት ከሎ ኣልቤርቶ ፖሌራ ከምቲ ናይ ህዝቢ ኤርትራ ልምዲ ብዛዕባ ሞቱ ዓዲ ዓዲ ክእወየሉ ተላቢዩ። ኩሉ ብቋንቋ ጢልያን ዝተጻሕፈ ናይ ኣልቤርቶ ፖሌራ ጽሑፈ ስራሓት። ሓደ ናይ ደቀባት ፍርዳዊ ኣሰራርዓ ኣብ ኢትዮጵያን ኤርትራን ሮማ 1913፣ ክልተ ስርዓተ ትሕዝቶ መሬት ኣብ ኢትዮጵያን ኤርትራን ሮማ 1914፣ ሰለስተ ናራን ኩናማን ሮማ 1926፣ ኣርባዕተ ጓንስተይቲ ኣብ ኢትዮጵያ ሮማ 1922፣ ሓሙሽተ ኢትዮጵያዊ መንግስትን ቤተ ክርስቲያኑን ሮማ ሚላኖ 1926፣ ንግዳዊ ህይወት ኣብ ኢትዮጵያን ባጤራዊ ምንቅስቓስ ኣብ ኤርትራን ትሪፖሊ 1926፣ ሸውዓተ ሰሜናዊ ዓዲ ሓበሻን ዝምድና ታሕቱ ምስ ኤርትራን ሮማ 1927፣ 8 ኢትዮጵያ እንታያ ቶሪኖ 1927፣ 9 ናይ ሓደ ለካቲ 1896 ውግእ ዓድዋ ኣብ ዝተገብረሉ ቦታታት ዝተጻሕፈ ፊረንፀ 1928፣ 10 ናይ ኢጣልያዊ ምብራቕ ኣፍሪቃ ንኡስ ቤተ መጽሕፍቲ ምስ ፍሉይ ቈላሕታ ንኤርትራን ጐረባብታን ኣስመራ 1933፣ 11 ደቀባት ህዝብታት ኤርትራ ቦሎኛ 1935፣ 12 ጽውጽዋያት ዝናታት ዛንታታት ዓዲ ንጉስ ፍረንፀ 1936፣ 13 ናይ ትማሊ ዓዲ ሓበሻ ሮማ 1940።
መቅድም ናይ ደቀባት ህዝቢ ኤርትራ ቀንዲ ጠባያት ብሕፅር ዝበለ ከም ዝፍለጥ ምእንቲ ምግባር ናይ መግዛእታዊ ሚኒስትሪ ባህ ዘብል ዕድመ ተቐበለ ንርብዓ ዓመት ዝኣክል ኣብ መንጎኦም እናነበርኩ ናይ ዘሕለፍክዎ ውፅኢት ምርምረይን ከዓ እንኸኹ ኣቕርብ ተዋሂቡኒ ንዘሎ ዕማም ብዝወሓደ ስንፍና ምእንቲ ምፍጻም እምበኣር ናይ ግዜ ጽበት ከፍቅደለይ ብዝኽኣለ ዘበለ ጽሑፈ ተጠመ እየ ናይ ጽሑፈይ ገጻት ብሓበሬታን ምልክታን ምእንቲ ከይግዕዚ ምንጭታት ጽሑፈይ ብዝርዝር ኣብ መጠረስታ ሰሪዐ ኣለኹ ካልእ ኣብቲ መጀመርታ ምስ ፍሕፋሕና ንኣፍሪቃ ናይ ዝነበሩ መብዛሕትኡ ግዜ ኣብ መንጎ ናይ ውግእ ስርሒታት ዝገደዶም እውን ዘይብሎም ንህወቶም ኣብ ድንገት እናሰጥሑ ኣብቲ ሓፀርቲ ናይ ዕርፍቲ ግዜኦም ብዛዕባቶም ኣብቲ ምምሕዳሮም ዝተረኽቡ ህዝብታት ምሩፅ ዝኾነ ሓበሬታታትን ጭብጥታትን ከኣኻኽቡ ዝኽኣሉ ውሑዳት ጀጋኑ መኮንናትን ናይ መግዛእታዊ ኣብያተ ጽሕፈት ኣመሓደርትን ዘይተሓትመ ጸብጻባት ክግንጽል ዕድር ረኺበ ካብዞም ትሑታት ጸያሕያን መብዛሕትኡ ግዜ ተራ ግብጣናት ወይ ትልንትታት ገሊኦም ኣብዛ ዓለም የለውን ገሊኦም ወላ ምስቲ ኣብ ኣፍሪቃ ዝተጻወርዎ መከራ ኣብ ጽቡቕ እርጋኖም ይርከቡ ገለ ውሑዳት ዕድለኛታት ከዓ ኣብ ክብ ዝበለ ሽመት ደይቦም ኩላቶም በቲ ወናም ፍጥነቶም ምትስፋው ዕብዳን ይምሰለሉ ብዝነበረ ግዜ እውን ኣብ ልቦም ናይታ ዝተሓደሰትን ዝዓበየትን ኢጣልያ ናይታ ናይ ሎሚ ኢጣልያ ርግጽ ራእይ ነይርዎም ናይ ገሊኦም ጽሑፋት ጥራይ ብምርካበይ ግን ዘሕዝን እዩ ናይ ገለ ከምህርኩታት ተመራመርቲ ዝፈልጦምን ዝዝክሮምን ኣሰሩ ኣይተረኽበን ምኽንያቱ ኸዓ ኣብቲ ናይ ኣርካይቭ ብዝሕ ዝበለ ጽሑፋት ጥንቁቕ ዝኾነ ሕርያ ብዘይምግባሩ ዘምጽኦ ጉድለት እዩ ወትሩ እዚ ምርምር እዚ ከም ዝርዳእኒ ኸዓ ነቶም ዝተፈላለዩ ህዝብታት ኤርትራ ብጥንቃቐን ዘርዚርካን ንምግላጽ ብዙሕ ቅጽታት መድለየ እዚ ንኣይ ተዋሂቡኒ ዘሎ ሓደራ ግን ሕፅር ዝበለ ብዝብል መግለፂ ዝቖመ እዩ እሞ ነቲ ናይ ኣቀራርባ ንጹርነት ከምዘይጐድእ ክሳዕ ዝመሰለኒ ከሕፅር ፈተንኩ እዚ ኸዓ ነቲ ዘይተርፍ ጉድለታት ምእንቲ ምምኽናይ ነቶም ኣብ ዝተፈላለየ ኣውራጃታት ዝተመደቡ ናይ ኣብያተ ጽሕፈት ኣመሓደርቲ እቲ ንነፍሲ ወከፍ ህዝቢ ዝምልከት ድሮ ዝተጀመረ ውልቀ ድርሳን ኣብ መፈጸምታ ካብ ጽሕፍዎ ምእንቲ ምትብባዕ እዩ እዚ ኣሰርን ጽማቕን ጥራይ እዩ ነቲ ንኡስ ምምሕዳራዊ ኣከፋፍላ እውን ኣብ ግምት ኣየእቱን ንኡስ ምምሕዳራዊ ኣከፋፍላ ኣውራ ምስ ቁጠባውን ፖለቲካውን ኩነታት ጥራይ ዝነጻጸር ስለ ዝኾነ ምስ ኤትኖግራፍያዊ ኣዘረጋግሓ ምግጣሙ ኣይተኻለን ቀዳማይ ክፋል ዝተፈላለዩ ኤርትራውያን ህዝብታትን ኣመጻጽኦምን ኣቦርጀናውያን ወይ ከዓ ጥንታውያን ደቀባት ኣብዚ ሕጂ ኤርትራ ዝበሃል ዘሎን ብሓፈሹ ኣብ ሰሜናዊ ዓዳ ሓበሻን ፋሒሎም ዝቕመጡ ብዛዕባ ዝነበሩ ሰባት ዘሎ ሓበሬታ ዘይርግጹን ውሑድን እዩ እዚ ክፋል ናይ ኣፍሪቃ እዚ ምናልባት ከም ዋግዋጎ እዩ በቶም ናይ ጥንቲ ግብፃውያን ዝፍለጥ ዝነበረ ንሳቶም ነቲ ውሽጥ ዝበለ ዞባታት ብደቡብ ንቆላ ኒልን ጋምስታውን ማለት ናብኡ ዝፈሱ ወፂእካ ዝርከብ ምድረ ናሓሰ ወይ ምድረ ኩሽ ዝብልዎ ከምቲ ምድረ ፑንት ወይ ከዓ ምድረ መለኮት ካርሎ ኮንቲሮሲኒ ታሪክ ኢትዮጵያ ገጽ 66 ዝብልዎ ብቐይሕ ባሕሪ ኣቢልካ ዝእቶ ቦታታት ይፈልይዎ ነበሩ ነዚ ኣፀዋውያ እዚ ገለ ውሱንነት ከይተዋህበ ከምኡ ስለ ዝኾነ ኸዓ ብምድረ ፑንት ዝብል መፀውዒ ዝጠቕስዎስ ንምዕራባዊ ገማግም ቀይሕ ባሕሪ ጥራይ ድዩ ወላ እውን ነቲ ምብራቓዊ ኸዓ ዘጠራጥር እዩ ብዝኾነ ከምቲ ክኸውን ዝኽእል ግን ነቲ ምዕራባዊ ማለቶም ይመስል ምስ ቀጻሊ ግዜ እውን ናይ ግብፂ ንግዳዊ ዝምድናታት ብፍላይ ናብዚ ማለት ምዕራባዊ ገማግም እዚ ኣቢሉ ስለ ዝማዕበለ ኣብዚ ገፊሕ ናይ ምብራቓዊ ኣፍሪቃ ምድርታት ከዓ
ኮንቲ ሮሲኒ ኣብ ግብፃዊ ጽሑፋትን ሓወልትታትን ናይቲ ሓምሻይ ስርወ መንግስቲ 2750 ክሳብ 2625 ቅድሚ ልደተ ክርስቶስ ከመባህላ ስተይንደርፍ ዝተመሰረተ ገለ ሓበሬታታት ኣብቲ ጥንቲ ግዜ ስሑ ዝበሉ ድንኪት ማለት ሓፀርቲ ህዝብታት ነይሮም። ኣብቲ ኣዝዩ ርሑቕ መዋልካ ኣብ ኣፍሪቃ ጥራይ ዘይኮነስ ኣብ ኤስያን ኤውሮጳን ተዘርጊሖም ነይሮም እዮም። ጸኒሖም ብኻብኦም ዝገዝፉ ዓሌታት ተጣሒሶም ተደምሲሶም ዝብል ስርወ ሓሳብ የቕርብ። ሎሚ እውን ገለ ካብ ዞባታት ኤርትራ ብፍላይ ከዓ ኣብ መንጎ ኩናማን ናራ መግረብን ወላ ድሕርቲ ምስ ካልኦ ዝተፈጸመ ምድቕቓላት እውን በቲ ማእከላይ ዝሕፅረቱ ቁመቶም ነቲ ጥንታዊ ዓሌት ተረፍ መረፍ ብፅቡቅ ክውክሉ ይኽእሉ። እዚ ስርወ ሓሳብ እዚ እውን ካብ ክውን ወጻኢ ኣይኮነን። ካብ ላዕለዋይ ቆላታት ኒል ብባህርያዊ ዝርግሐ ወይ ሜዲተራንያዊ ዓሌት ብሰሜን ብዝመፁ ተደፊኡ እቲ ምናልባት ምስቶም ድንክታት ፈለማዊ ምትሕዋሳት ዝገበረ ኒላዊ ዓሌት እውን ናብዚ ዞባታት እዚ ኣትዩ ሓደ ድብሉቕ ዓሌት ፈጠረ። ናይዚ ድብሉቕ ዓሌት እዚ መወዳእታ ተረፍ ከዓ ምናልባት ናራን ኩናማን እዮም። ንኣታቶም እውን ካብቲ ቐጺሉ ሰዓበ ብዙሕ ሰገምታት በቶም ብሰሜን መጺኦምስ ናብቶም ቀዳሞት ህዝብታት ተደራሪቦም ናይቲ ምስ ግዜ ንደቡብ ኣቢሉ ደፊኡ ናብዞም ስዕቡ 4 ዓበይቲ ዝተፈላለዩ ጨናፍር ኩሻውያን ፍጥረት ዝመንጨው ገለ ስልኳታት ኣትይዎ እዩ። ናይቶም 4 ኩሻውያን ፍጥረት ጨናፍር እዞም ስዕብ እዮም። ሰሜናይ ኩሽ ብጃን ናይ ብጃ ክፋላትን ካብዚኣቶም ዝመንጨው ምዃኖም እዮም። ኣብ ሰሜናዊ ምዕራብ ኤርትራ ከዓ ጽዕቆም ይርከቡ። ቀንዲ ኩሻውያን ወይ ከዓ ላዕለዎት ኩሽ እውን ዝበሃሉ ብኣገው ዝውከሉ ካብቲ መበቆላዊ ቦታኦም ዝኾነ ላስታን ዋግን ንጎጃምን ንበገምድርን ንቋራን ትግራይን ዝተዘርግሑ ክሳዕዚ ኤርትራ ዝበሃል ዘለውን ስፍራታት ዘቐሙ። ናይ ደቡብ ወይ ታሕተዎት ኩሽ ብጨናፍር ሶማል ኮሮሞ ዓፈር ወይ ደንከል ዝውከሉ ብዝተፈላለየ ዓቐን ከዓ ናብዛ ሕጂ ዘላ ኤርትራ ተዘርጊሖም ዝርከቡ። እቲ ራብዓይ ኩሻዊ ጨንፈር ብሲዳሞ ዝውከል ምስ ህዝብታትና ብገለ ካብቲ ደቡባዊ ዞባታት ዝመፁ ጊልያታት እንተ ዘይኮይኑ ዝምድና ሃልይዎ ኣይፈልጥን። እዚ ኣብ ከምዚ ዝበለ ሰፊሕ ዞባ ናይዞም ህዝብታት እዚኣቶም ምድርራብን ዝርግሐን ብንውሕ ዝበለ መዋእል ዝተፈጸመ ክኸውን ከም ዝኽእል ከዓ ርኡ እዩ። ነዚ ፈለቋታት እዚ ማለት ኢቮሉሽን ንምክትታል ከፍቅድ ዝኽእል ዝኾነ ሓበሬታ ወይ ሓወልቲ ግን የልቦን። ምሕር ዝሰፍሐ ዝኾነ ናይዚ ዞባ እዚ ህዝብታት እምብዛ ሰፊሕን ነንበይኑን ነገዱን ክነሱ ንነዊሕ ግዜ ኢትዮጵያውያን ብዝብል ዘይንጹር መጸውዒ ይጥቀስ ነበረ። ንደቀባት ምስ ዝዓብለሉ ሰብ ዝለዓለ ስልጣኔ ብዝተኸታተለ ምጽምባራት ከዓ ሓደስቲ ኩማት ተፈጥሩ። ጸኒሖም እውን ነናቶም መሸከላትን መንግስታትን ክህልዎም ከኣሉ። ኣብ ከምዚ ንምብጻሕ ግን ብዛዕባ እዞም ህዝብታት እዚኣቶም ገለ ነገር ከይተፈልጠ ብዙሕ ዘበናት ክሓልፍ ከኣለ። ብዛዕባኦም ግሪካውያንን ላቲናውያንን ጸሓፍቲ ዝፈልጥዎን ዘመሓላልፍዎን ከዓ ኣብዚ ግዜ እዚ ክልለ ዘይከኣል ኣገባብ መነባብሮን ነቲ ናይ መራሕቲ ነገዳት ዝሕብር ዘይንጹር ተቐያያሪ ኣስማትን ጥራይ እዩ። ግሪኸ ግብፃውያን ነቲ ምዕራባዊ ገማግም ቀይሕ ባሕሪ ማለት በዓታይ ትሮግሎዶንቲካ ነቶም ተቐማጡ ከዓ ኣብ በዓትታት ከም ዝቕመጡ ስለ ዝሰምዑ በዓታውያን ኢሎም ጸውዕዎም። ኣብ ገለ ፍሉይ ቦታታት ናይ ገማግም ይኹን ናይ ከበሳ እቲ ባህርያዊ ኣቀራርፃ ናይቲ መሬት እውን ካብቲ ድሑር ዝኾነ ኣባይቲ ብዝበለጸ ካብ ቁርን ሃሩርን ዝዕቁብ ካብ ኣራዊትን ካልእ ጸላእን ብዝቐለለ ናይ ምክልኻል ዕድል ዘለዎ ምቹእ ዝኾነ በዓትታት ኣብ ዘቕርቡሉስ ብሓቂ ይግልገልሉ እዮም። እዚ ገና ኣብዚ ግዜና እውን ዝረአዩ ናይ ዝኾነ ይኹን ዓሌተ ሰባት ኣብዚ ግዜ እዚ ዋላ ኣተዓራርዮምን
ብጥበብ ኣማሓሾምን በዚ ማዕቆቢታት እዚ ይጥቀሙ። ኣብ ደንከላዊ ዞባ ብባህርያዊ ፍሕቆት ኣብ ዝተፈጥረ ኣኻውሕ ኣብ ከበሳውን ኣብ እምባታት እምንሑፃ ሓራማት ግርዓልታ ዓጋመ እንድርታ ኣብ ሰንሰለታዊ ኣኽራናት ኩናማ ኸዓ ይርከብ። ኣብቲ ካልእ ዞባታት ግን ብዙሕ ኣይረአን። ብዓታውያን ዝብል ሓበሬታ እምበኣር ኣብ ስነ ሰባዊ ኣምር ትርጉም ዘይብሉ ኮይኑ ይተርፍ። ካብቲ ካልኦት ኣስማት እውን ዝዓበየ ብርሃን ኣይረክብን። ብዛዕባ ኣብ ገማግም ወሓዚታት ዝቕመጡ በላዕቲ ሱር ማለት ሪዞፋጂ ኣብ ግሪኻዊ ቃል ሪዛ ሱር እውን ይዝረብ። ምኽንያቱ ኸዓ ሰራውር ክምገቡ ተራእዩ ነይሩ። እንተኾነ ግና ገና ሎሚ እውን ኣብ ዝተፈላለዩ ኩሻውያን ህዝብታት ብግዜ ኣካሒዳ ማለት ደርቂ ናይ ዝተፈላለየ ኣትክልቲ ሰራውር ከም ምግቢ ይጥቀሙ እዮም። ብዘይካቲ ወላሞን ካልኦት ህዝቢ ኣፍሪቃን ንሓደ ዓይነት ሙዛ ኣንስተ ፈርሲ ሰራውር ናብ ሓርጭ ለዊጦም ጉሩም ዝኾነ ቅጫታት ክገብርዎ ዝኽስክስዎ ኣብ ካልእ እንስሳ ዘገዳም ዝፀዓቐሉ ቦታታት እቶም ደቀባት እውን ስጋ ክምገቡ ዝመርፅሉ ዝነበሩ ሃደንቲ ሃደንቲ ሓራምዝ ብላዕቲ ሰገን ስትሩቶፋጂ ብዝብል መፀውዒ ይጥቀሱ ነበሩ። እቶም ካብ ምግፋፍ ዓሳ ዝናብረኦም ኣብ ጥቓ ባሕሪ ዝቕመጡ ዝነበሩ ህዝብታት ከዓ በላዕቲ ዓሳ ኢኪትዮፋጂ ይበሃሉ ነይሮም። እቶም ኣብቲ ምግፋፍ ጎብየ ዝቐለሉን ዝፀዓቐሉን ገለ ደሴታት ዝነብሩ ከዓ በላዕቲ ጎብየ ኢኪሎኖፋጂ ይበሃሉ ነይሮም። ሓንቲ ኣኪሮዶፋጂ በላዕቲ ምበጣ ተባሂላ እትጥቀስ ነገድ እውን ኣባላታ ጸለምቲ ቅርጥው ዝበሉ ሓፀርቲ ዝቕመቶም ኣዝዮም ሰብ ፎኪስ ሰብነትን ጐየይትን ነይሮም። እዚ ኸዓ ብዛዕባ ድንክታት ፒግሚ ዝረጋግጽ ምዃን እዩ። እንተኾነ ሎሚ እውን ብዙሓት እስላማውያን ህዝብታት ነዚ ምግብዚ ማለት ኣንበጣ ኣይጽየንዎን። ኣብ ምድርታቶም ንዝኾነ ተኽላዊ ሃብቲ ንምድምሳስ ኣብ ዝወርዎም ብዛዕባ ጂኦግራፍያዊ ናይ ዓሌታት ኣተዓዳድላ ገለ ቁም ነገር ከይሃበ ኸዓ ከምዚ ዝበለ ዓይነት ተርታ ኣስማት ክቕጽል ምኽኣለ። ነዚ ርሑቕ እዋናት እዚ ዘብርህ ገለ ሓድሽ ባእታ ክሳዕ ዘይተረኽበስ እምበኣር ከምቲ ዝተጠቕሰ ብዛዕባ እዞም ኣብ ምድርና ምናልባት ብኩናማን ናራ መግረብን ንእንክኦም ናይ ዝውክሉ ኣቦር ጀናውያን ሓበሬታ መሰረት በዚ ዝቐረበ ሓፂርን ውሑድን ዘይንጹርን ወረ ምሕጓስ እንተ ዘይኮይኑ ካልእ ዘሎ የልቦን። ብዘይኳ ኩናማን ናራን እቶም ካልኦት ኩሎም በቲ ናይቶም ካብኦም ዝሰልጠኑን ዝሓየሉን ህዝብታት ዕልቕልቕ ተዋሒጦምን ተመጺኦምን እዮም። ናይ ፈለማ ደቡብ ዓረባዊ ሰገምታት ኣብቲ ርሑቕ ግዜያት ካብ ዓዲ ዓረብ ዝብገስ ዝነበረ ሰገምታት ፍልይ ብዝበለ ዘገድስ ዝነበረ ይመስል። ብፍላይ ካብቲ ደቡባዊ ኣውራጃታት ኮይኑ ኸዓ ናይ ምጅላ ኣብ ጥበብ ፍሉጥ ቅድሚ ምዃኑ ኣብ መሰናግለኦም ዝተነፍሐ ደልሚ ንዝኣሰሩ ደፋራትን ድልዱላትን ሓንበስቲ ብዘይ ክንድቲ ሓደጋ ክስገር ዝከኣል ዝነበረ መጻብቦ ባብ ኤልመንደብ ኣቢልካ ዝፍጸም ዝነበረ ክኸውን ይኽእል። እዚ ስማገዊ ምንቅስቓስ እዚ ብዝያዳ ጽዒቑን ሰፊሑን ክኸውን ዝኽእል ከዓ እቶም ብስልጣነ ዝያዳ ሰጎሙን ብኣካል ዝደልደሉን ተቐማጦ ገማግም ዓረብ በተን ቀዳሞትን ዘይምዕቡላትን ጀላቡ ቀጺሎም ከዓ ነተን በጋንጽላ ወይ ብመቕዘፍ ዝኸዳ ዝዓበያ ጀላቡ ኣብ ምጥቃም ምስ በጽሑ እዩ። ካብ ሽዑ ንድሓር እቲ ሰገምታት ካብ ደቡባዊ ጽንፊ ዓዲ ዓረብ ጥራይ ዘይኮነስ ዝያዳ ካብትን ሰሜን ዘብል ብኸባቢ ሓውሲ ደሴት ቡሪ ኣቢሉ በቲ እዋናዊ ንፋሳት ተጐኒዑ ከም መደገፍታ በተን ኣብዚ ባሕሪ እዚ ዝርከባ ንእኩባት ደሴታት ዳህላክ ዘቑማ ደሴታት እናተጠቕመ ናብ መሬት ኣፍሪቃ ዝዓለበ እዩ። እዚ ስገማዊ ምንቅስቓስ እዚ ሕጂ እውን በቲ ዝተመሓየሸ ናይ ምርኻብ ዕድል ብጽሉቕ ጽሉቕ ዝፍጸም ዘሎ እዩ። ካብቲ ክግመት ዝከኣል በቲ ኣፍሪቃዊ ሸነኽ እቶም ኣቦርጃናውያን ህዝብታት ከዓ ክንድቲ ዘይብዙሓትን
ብኸምቲ ከም ኩናማ ዝበሉ ጥንታውያን ህዝብታት ብምሕር ዲሞክራሲያዊ ወይ እውን ብሓደ ፈላዊ ስርዓት ዝቆመ ነገዳዊ ኣቃውማ ዝነበሮም ዝኾነ ናይ ምክልኻልን ምጥቃዕን መሳርሒ ዘይብሎም በዚ ምኽንያት እዚ ከዓ ነቶም ሓደስቲ ምጽኣት ዝኾነ መኸተ ክገብሩ ዘይክእሉ እቶም ሓደስቲ ብዘይገለ ጸገም ክገዝእዎም ክኢሎም ማለት እዩ። ከምኡ ክንዲ ዝኾነ ከዓ ደቂ ኣንስትዮ ከምዚ ሕጂ ኣብ ኩናማ ዝረአ ምሉእ ነፃነትን ፆታዊ ሓርነት ነበረን። ወለዶ ከዓ ኣብ ክንዲ በባታዊ መስመር ብእናታዊ ይፅብፀብ ነበረ። እዚ ከዓ ዋላ እኳ ነቶም ሓደስቲ ምጽኣት ከም ኣጋይሽ ቅቡላት እንተ ዘይኮኑ ካብቲ ናይዞም ህዝብታት እዚኣቶም መግዛእታዊ ኩነታት ናፃ ብዝኾነ ነቲ ናይ ምድቓል ኩነታት ቀሊል ይገብሮ ነይሩ ማለት እዩ። ናይ ገማግም ምንጨ ጥቕሚ ግን ዝዋሕደ እዩ። እቲ ባይታ መብዛሕትኡ ግዜ ካብ ኦማዊ ተኽሊ ዕሩቕ እዩ። እቲ ንእንስሳታት መጓሰይ ዝኸውን ሳዕሪ ከዓ እቲ ዞባ ዝናብ ኣብ ዝረኽበሉ ወርሓት ብፃዕሪ በቑሉ ኣብ መንጎ ሰለስተ ክረምታዊ ኣዋርሕ ዝነቅጽ እዩ። እቲ ዝስተ ጥዑይ ማይ እውን በቲ ዝተገልጸ ምኽንያት ብግዜ ሓጋይ ዝወሓደ ስለ ዝኾነ እዞም ሳግሙ ሓደስቲ ንኣሽቱ ሕመረታት ብዝሕ ምስ በሉ ነቲ መጓሶኦም ዝኸውን ዝሓሸ ኣከባቢ ንምንዳይ ናብቲ ኣብ ቀረባ ዘሎ ጎቦታት ኣቢሎም ዝደፍኡ በብቕሩ እውን ንኸበሳ ከም ዝሕዙን ከም ዝባዝሑን ናይ መጓዓዝያ መጋበርያ ብምስልጣኑ መበቆላዊ ዓዶም ብዘይምርስዖም እውን ቀጻሊ ሓድሕዳዊ ምልውዋጥ ክዕቅቡ ከኣሉ። ብዝተነጸሉ ውልቀ ሰባት ዘይኮነስ ብምሉኣት ስድራ ቤታትን ስድራዊ ጉጅለታትን ኮይኖም ናይ ሃገር መሪሕ ደርቢ ብምዃን ከዓ ነቶም ደቀባት ናብ ደርቢ ግዙኣት እእተውዎም። እዚ ናይ ዓዲ ዓረብ ሰገምታት ዝተፈላለየ ጠንቅታት ነይርዎ ክኸውን ይኽእል። ሓደ ካብቲ ጠንቅታት ኣብ ውሽጢ ነገዳት ካብ ዝነበረ ኣዕናዊ ቃልስታት ንምህዳም ክኸውን ይኽእል። ኣውራውራ ኸዓ ኣብቲ ግዜ እቲ እምብዛ ተደላይ ንዝነበረ ጉጭ ሓርማዝ ባሃድን ምእንቲ ምርካብ ባሮት ናብ ሃገርካ ንምንጋድ ወይ ናብ ካልእ ናይ እስያ ዕዳጋታት እናሰደድካ ወይ ከዓ እቲ ነምልኾ ዘድሊ ዕጣን ካብ ደቀባት ንምዕዳግ እውን ክኸውን ይኽእል። ብኸምዚ ከዓ እቲ ንኣፍሪቃ ዝኣቱ ናይ ዓረባዊ ባእታታት ስገማ ብሓደ ንዓዲ ዓረብ ኣቢሉ ብምርኻብ ዝምለስ ናይ ግልያታትን ካልእ ምህርትን ይትካእ ነይሩ ማለት እዩ። ጽውጽዋይ ንጉስ ኣርዌ ክህልዎ ዝኽእል ትርጉም ደቡብ ዓረባዊ መግዛእቲ እቲ በብእዋኑ ንገማግም ኤርትራ ብምጽጋዕ ግልያታትን ካልእ ምህርትን ብመራኽብ ናብ ካልእ ናይ ምግዓዝ ፍጻሜ ነቲ ኣብ ዓዲ ሓበሻ ገና ህያው ዝኾነ ጽውጽዋይ ርዱእ ይገብሮ። እቲ ጽውጽዋይ ከም ዝብሎ ኣብ ጥንቲ ግዜያኢ እቲ ሃገር ንኣርባዕተ ሚእቲ ዓመት ዝኣክል ብኣርዌ ገበል ማለት እዩ ተገዚኡ ነይሩ። ነቲ መጠነ ኣልቦ ግዝፊ ዝነበሮ ገበል ከዓ እቶም ህዝብታት ሓንቲ ጓልን ብዝሕ ዝበለ በብዓይነቱ ምግብታትን እንስሳታትን ዕለታዊ ወፈያ ከቕርቡ ነበሮም። ደጊም እንሀ እምበኣር ነፍሲ ወከፍ ጽውጽዋይ ገለ ናይ ሓቂ ተረፍ ከም ዝሓብእስ ፍሉጥ እዩ። እቲ ናይ ጽውጽዋይ ኣርወ ኸዓ ናይቲ ኣንጻሩ ዋላ ሓደ እኳ እምብለይ ክብል ዘይክእል ዝነበረ ባዕዳዊ መግዛእቲ ዘስካሕክሕ ዝኽርዳኣ እምበር ካልእ ክውክል ኣይክእልን። እዚ ባዕዳዊ መግዛእቲ እዚ ኸዓ ካብ ውሽጢ ሃገራት ኣፍሪቃ ዝመጽእ ክኸውን ኣይክእልን። ምኽንያቱ ኸዓ ኣብቲ ገፊሕ ሰንጣቒት ብድልዱል ዝተወደበን ተዋጋእን ህዝቢ ዋላ ሓደ እኳ ንግስነት ወይዘሮ ናብዚ ምድርታት እዚ ኪወርር ዝኽእል ሓይሊ ክሳዕ ምግባር ዝበጽሕ ድንፍዐ ገና ኣይነበሮን። በንጻሩ እኳ ደኣ ብወገኑ ኣንጻር ናይ ሰሜን መጥቃዕቲ ኣብ ምክልኻል ነበረ። ኣርዌ እቲ ኣዋልድን ካልእ ምህርትን ከም ግብሪ ዝጠልብ ዝነበረ ዘስካሕክሕ ግናይ ተባሂሉ ዝጽወ እምበኣር ብወገን ባሕሪ እንተዘይኮይኑ ብኻልእ ክመጽእ ኣይክእልን ነይሩ።